ብ15 ጥቅምቲ ኣብ ኣዳራሽ ህንጻ ሃገር ኣስመራ ዝተኸፍተ ኣኼባ ካቢነ ሚኒስተራት ትማሊ ሙሉእ መዓልቲ ቀጺሉ ድሕሪ ምውዓል ኣማስዩ ተዛዚሙ። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ገብረ መስቀል ገብረዝጊሄር ከቕርቦ እዩ። ብ15 ጥቅምቲ ኣብ ኣዳራሽ ህንጻ ሃገር ኣስመራ ዝተኸፍተ ኣኼባ ካቢነ ሚኒስትራት ትማሊ ሙሉእ መዓልቲ ቀጺሉ ውዒሉ። ካቢነ ሚኒስትራት መቐጸልታ ናይቲ ብ15 ጥቅምቲ ዘበገሶ ዛዕባ ኣብ ጸብጻብ ስራሕ ሚኒስትሪታት እዩ ክመያየጥ ውዒሉ። በዚ መሰረት ፈለማ ትግባረ ኣብ መስርሕ ዝጸንሐ መደባትን መጻኢ ውጥናትን ጽላት ህንጻ ብምምልካት፣ ኣብ ጉዳይ ህንጸት ኣባይትን ትሕተ ቅርጺ ክዘና ማይን፣ ኣብ ጽገናን ህንጸትን ጽርግያታት፣ ኣብ ቀረብ መሳርሒታት ህንጻ፣ ኣብ ማሽነሪን ጉልበትን፣ ኣብ ምኹስኳስ ክኢላዊ ዓቕሚ ሰብ ዝያዳ ኣተኲሩ ተመያይጡ። ኣብ ጽላት መጓዓዝያን መራኸቢታትን ካቢነ ሚኒስተራት ንፍቓድ እታው ተሽከርከርቲ፣ ትራፊካዊ ኣገልግሎት፣ ፕሮጀክትታት ህንጸት መዕርፎ ነፈርትን ወደባትን፣ ክለሳ መምርሕታትን ሕግታትን ኣካላት ናይቲ ጽላት፣ ዝርግሐ ኣገልግሎት ቴሌፎን፣ ከምኡውን መደባት ስልጠና ብዝምልከት ኣስፊሑ ዘትዩ። ብድሕርዚ ካቢነ ኣገልግሎት ቱሪዝም ብብዝሕን ዓይነትን ንምምሕያሽ፣ ኣብ ምምዕባል ወሃብቲ ኣገልግሎት ትካላት፣ ኣብ ቀረብ ዝተፈላለየ መሳለጥያ፣ ኣብ ምምዕባል ሰብኣዊ ዓቕሚ፣ ሌላ ጸጋታት፣ ኣብ ምዕቃብ ቅርስታትን ምስፋሕ ዘቤታዊ ቱሪዝምን ዘሎ ኩነት ብምግምጋም ኣብ መጻኢ መደባት ተመያይጡ። ኣብ ጽላት ንግድን ኢንዱስትሪን ካቢነ ቀረብ ስትራቴጂያውያን ኣህለኽቲ ብርትዓውነት ንምውሓስ፣ ንጥፈታት ሰደድን መስናዓትን ንምምዕባል ተወጢኑ ዘሎ መጻኢ መደባት ብምምልካት ብሰፊሑ ዘትየሉ። ኣብ ፋይናንሳዊ ጽላት ካቢነ ሚኒስትራት ኤርትራ ምዕቃብን ምሕያልን ሃገራዊ ባጤራ፣ ምቕርጣው ቀረብ ገንዘብ፣ ምሕላው ሚዛን ተኻፈልታት፣ ምቁጽጻር ዋጋ መሰረታውያን ሃለኽቲ፣ ምርግጋጽ ብቕዓትን ውህደትን ፊናንሳዊ ትካላት፣ እማመ ባጀት 2015 ዝብሉ ጉዳያት ብሰፊሑ ዘትየሎም። ብድሕርዚ ካቢነ ሚኒስትራት ብቐንዱ ኣብ ኣህጉራዊ ልምዓታዊ ምትሕግጋዝ ዘተኮረ ጸብጻብ ሚኒስትሪ ሃገራዊ ልምዓት እዩ ተመልኪቱ። እቲ ጸብጻብ ኣብ ዝተፈላለየ ጽላታት ምስ መሻርኽቲ ኣካላት ተታሒዙ ዝጸንሐ ልምዓታዊ ምትሕግጋዝን ንመጻኢ ምርድዳእ ዝተበጽሓሉ መደባትን ዝምልከት ኮይኑ፣ ካቢነ ኣብ መስርሓት ትግባሪኡ መቓን ግዜን ናይ ኣሰራርሓ ግሉጽነትን ጸቒጡ ተመያይጡ። ቀጺሉ ካቢነ ሚኒስትራት ኣብ ምርግጋጽ ምዕሩይ ኣገልግሎት ጥዕና ተታሒዞም ዝጸንሑ ዓበይቲ ዕላማታት ከም ምንካይ ሞት ኣዴታትን ህጻናትን፣ ሸፈነ ክታበት፣ ምቁጽጻር ተላባዕቲ ሕማማት፣ ምርግጋጽ ቀረብ መድሃኒት፣ ህንጸት ትካላትን ምምዕባል ቴክኖሎጂ ጥዕናን ዘሎ ገስጋስ ድሕሪ ምግምጋም፣ ሕማም ኢቦላ ንምክልኻል ዝተገብረ ምድላዋት ተመልኪቱ ብዕምቆት ዘትዩሉ። ንመደባት ስራሕ ሚኒስትሪ ዕዮን ሰብኣዊ ድሕነትን ኣብ ዝተመልከተሉ ካቢነ፣ ብዛዕባ ዕዮን ሰብኣዊ ጸጋታትን፣ ማሕበረ ቁጠባዊ ኩነታት ሕብረተሰብን ግዳያት ማሕበራዊ ሕሰምን ደቂቕ መጽናዕቲ ንምክያድ ዝተታሕዘ ውጥናት ስራሕ ብምርኣይ፣ ኣብ ባህሊ ሕብረተሰብ ተመርኲሱ ብመትከል ርእሰ ምርኮሳ ኣፍራይነት ብምትብባዕ፣ ካብ ጽግዕተኛነት ንምግልጋል ዝሕልን መጻኢ መደባት ማሕበራዊ ውሕስነት ብስፍሓት ተመያይጡሉ። ብድሕርዚ ካቢነ ሚኒስተራት ኣፍልጦ ሕጊ ኣብ ሕብረተሰብ ክብ ምባል፣ ብቑዕን ስሉጥን ኣገልግሎት ፍትሒ ምርግጋጽ፣ ከምኡውን ሞያዊ ዓቕሚ ትካላት ፍርዲ ምሕያል ኣመልኪቱ ሚኒስትሪ ፍትሒ ንዝቕረቦ ውጥን ስራሕ ዘትዩሉ። ኣብ መወዳእታ ካቢነ ሚኒስትራት ኤርትራ ብፕረዚደንት ኢሳያስ ኣፈወርቂ ዝቐረበ ንህልው ፖለቲካውን ዲፕሎማስያውን ኩነታት ዞባናን ዓለምን ዝምልከት ሰፊሕ መግለጺ ሰሚዑ። ብመንጽር ሃገራዊ ዕላማታትን ውጥናትን ስትራቴጂያዊ ረብሓ ህዝብታት ከባቢና ድሕሪ ምዝታይ ድማ ንክልተ መዓልታት ዘካየዶ ኣኼባ ዛዚሙ። ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ብ15 ጥቅምቲ ምስ ሚኒስተር ጸዓት ሃገር ኣሰይድ ሱሄል ኣልመዝሩዒ ተራኺቡ ብዛዕባ ክልተኣዊ ዝምድናታትን ሽርክነታዊ ምትሕግጋዝን ዘትዩ። ኣብቲ ርክብ ኣምባሳደር ዑስማን ኤርትራ ተሰላስሎ ዘላ መደባት ልምዓትን ገስጋሱን ከምኡውን ህልው ቁጠባዊ ምዕባለታት ሃገርናን ከባቢናን ብዝምልከት ንሚኒስተር ሱሄል መብርሂ ሂብዎም። ኤርትራ ትስፉ መጻኢ ዘለዋ ሃገር ምዃና ከም ዝግንዘብ ዝጠቐሰ ሚኒስተር ሱሄል፣ ድልውነት ሃገሩን ሚኒስትሩን ንክልተኣዊ ሽርክነታዊ ምትሕግጋዝ ኣረጋጊጹ። ኣብ ተመሳሳሊ ዕለት ኣምባሳደር ዑስማን ኣብ ሚኒስትሪ ጉዳያት ወጻኢ ሕቡራት ኢማራት ዓረብ ምስ ስቴት ሚኒስተር ዶክተር ኣንዋር ኣልጋርጋሽ ተራኺቡ ኣብ ምድንፋዕ ክልተኣዊ ዝምድና፣ ምዕባለታት ቀርኒ ኣፍሪቃን ዞባ ቀይሕ ባሕርን ዘተኮረ ምይይጥ ከም ዘካየደ ካብቲ ቦታ ዝበጽሓና ሓበሬታ ኣረዲኡ። ዝምድና ሕቡራት ኢማራት ዓረብን ኤርትራን ታሪኻዊ ዝበለ ዶክተር ኣንዋር፣ ሕቡራት ኢማራት ዓረብ ኣብ ኩሉ ዓውድታት ብፍላይ ድማ ኣብ ጽላታት ቁጠባን ልምዓትን ምትሕግጋዛ ከም እተዕዝዝ ኣነጺሩ። 16 ጥቅምቲ ዓለማዊ መዓልቲ መግቢ ኣብ ሃገርና ነታ ዕለት ብዘንጸባርቕ ትሕዝቶ ኣብ ሃገራዊ ኢንስቲትዩት ሕርሻዊ ምርምር ሓለሓለ ተዘኪራ። ብርሃነ ዓንዲ መስቀል ነቲ ስነ ስርዓት ዝኽሪ ተኸታቲሉ ዘዳለወ ጸብጻብ እንሆ። 16 ጥቅምቲ ዓለማዊ መዓልቲ መግቢ፣ ስድራ ቤታዊ ሕርሻ ምምጋብ ንዓለም ሓልዮት ንመሬት ኣብ ትሕቲ ዝብል ቴማ ብደረጃ ሃገር ኣብ ሃገራዊ ኢንስቲትዩት ሕርሻዊ ምርምር ሓልሓለ ተዘኪራ። ኣብቲ ላዕለዎት ሰበ ስልጣን መንግስትን ግንባርን፣ ኣምባሳደራትን ካልኦት ዲፕሎማትን፣ ሓለፍትን ወከልትን ትካላት ውድብ ሕቡራት ሃገራትን ወከልቲ ሓረስቶትን ዕድመ ዝተገብረሎም ኣጋይሽን ዝተረኽቡሉ ስነ ስርዓት፣ ሕርሻዊ ስድራ ቤት ኣብ ቀረብ መግቢ ዝህልዎ ተራን ኣበርክቶን ኣብ ግምት ብምእታው፣ ንምትብባዑን ንምምዕባሉን ብዛዕባ ዝካየድ ስራሓትን ናይ መጻኢ መደብን መግለጺ ተዋሂቡ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ መደረ፣ ሎሚ ዓመት ኣብ ሃገርና ጽቡቕ ክራማት ከም ዝነበረን ጽቡቕ ምህርቲ ንምሕፋስ ምሉእ ተስፋ ከም ዘሎን ብምሕባር፣ እቶት ኣብዚ ዝናብ ክራማት ጥራይ ተሞርኪስካ ዝርከብ ስለ ዘይኮነ፣ ሰፊሕን ኣድማዕን ንጥፈታት ምግራብ፣ ምሕዛእ፣ ምስራሕ ከትርታትን ዛላታትን ዘጠቓለለ ምዕቃብ ሓመድን ማይን ብምክያድ፣ ኣከባቢ ናብ ንቡር መሊስካ ቀጻልነት ዘለዎ እቶታውነት ሕርሻ ንምዕባይ ምጽዓር ከም ዝግባእ ኣስሚሩሉ። ሚኒስተር ኣረፋይነ ኣስዒቡ፣ ንኽተሎ ዘለና ስትራቴጂ በብቑሩብ ናብ ጸቕጣዊ መስኖን ደገፍ መስኖን ምቕያር ምስ ምዃኑ፣ ንጥቀመሉ ዘለና ምንጪ ጸዓት ዘየተኣማምን ንኣከባቢ ዝብክልን ስለ ዝኾነ፣ ናብ ተተካኢ ጸዓት፣ ብሕልፊ ከኣ ናብ ጸሓያዊ ጸዓት ይኽየድ ከም ዘሎ ኣብሪሁ። ኣወሃሃዲት ትካል ውድብ ሕቡራት ሃገራት ኣብ ኤርትራ ሚስ ክሪስቲነ ኡሙቶኒ ኣብ ዘቕረበቶ መልእኽቲ፣ ዋና ጸሓፊ ውድብ ሕቡራት ሃገራት ባን ኪ ሙን፣ ስድራ ቤታዊ ሕርሻ ብምምዕባል ተርእዮ ጥሜት ንምውጋድ ባይታ ክጣጣሕ ከም ዝግባእ ኣዘኻኺራ። ብዘይካዚ፣ ወከልቲ ዓለማዊ ፕሮግራም መግብን ውድብ መግብን ሕርሻን ነቲ ዕለትን ትርጉሙን ዝምልከት መልእኽትታት ኣስሚዖም። ኣብ መወዳእታ፣ ተሳተፍቲ ብሰብ ሞያ ሕርሻ እናተመርሑ ኣብ ሃገራዊ ኢንስቲትዩት ሕርሻን ናይ ምርምር ላቦራቶርን ንዝካየድ ዘሎ ንጥፈታት ተዓዚቦም። ዓለማዊ መዓልቲ ምሕጻብ ኢድ፣ ጽሬት ኣእዳው ቀዳማይ ምርጫ ንጥዕና ብዝብል ቴማ ብ15 ጥቅምቲ ብደረጃ ሃገር ኣብ ወደባዊት ከተማ ባጽዕ ተዘኪራ። ኣብ ቀጽሪ ቤት ትምህርቲ ማእከላይ ደረጃ ቀይሕ ባሕሪ ኣብ ዝተኻየደ ስነ ስርዓት፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስ ኣብ ዘስምዓቶ ቃል፣ ሳላ ንቕሓትን ተሳትፎን ሕብረተሰብ ኣብ መዳይ ጥዕና እወታዊ ውጽኢት ይምዝገብ ከም ዘሎ ጠቒሳ፣ ነዚ ተመዝጊቡ ዘሎ ገስጋስ ንምዕቃብን ንምድንፋዕን፣ ምሕጻብ ኢድ ከም ባህሪ ኣብ መላእ ሕብረተሰብ ብሓፈሻ፣ ኣብ ህጻናትን ተማሃሮን ከኣ ብፍላይ ክዝውተርን ከም ባህሊ ክሰርጽን ከም ዝግባእ ኣዘኻኺራ። ዕላማ እቲ ዝኽሪ ብሰንኪ ጉድለት ጽሬት ኣእዳው ንዝስዕብ ሕማማትን ሞትን ንምንካይ ምዃኑ ዝሓበረ ሓላፊ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዶክተር ዮሃንስ ተኸስተ፣ ኢድካ ብማይን ሳሙናን ምሕጻብ፣ ምስቶም ካልኦት ኣገባባት ምክልኻል ሕማማት ብመንጽር ዋጋ ክረአ እንከሎ፣ እቲ ዝሓሰረን ብቐሊሉ ብነፍሲ ወከፍ ስድራ ቤት ክትግበር ዝከኣልን ምዃኑ ኣረዲኡ። ዶክተር ዮሃንስ ኣስዒቡ፣ ምሕጻብ ኢድ ኣብ ኩሉ ኣካል ሕብረተሰብ ምስ ዝሰርጽ፣ ጉድለት ውልቃዊ ጽሬት ዝመበገሲኡ ሕማማት ብልዕሊ ርብዒ ናይ ምንካይ ተኽእሎ ከም ዘለዎ ብምሕባር፣ ጥቕምን ኣገዳስነትን ምሕጻብ ኢድ ኣብ ህጻናትን ተማሃሮን ከም ባህሊ ብምትእትታው፣ ቀንዲ ጠንቅን ጻዕቂ ስራሕን ሞት ህጻናትን ኮይኖም ዘለዉ ሕማማት ናብ ዝተሓተ ደረጃኦም ንምውራድ ናይ ነፍሲ ወከፍ ዜጋ ሓላፍነት ምዃኑ ኣስሚሩሉ። ዓለማዊ መዓልቲ ምሕጻብ ኢድ ኣብ ዞባ ጋሽ ባርካ እውን ብተመሳሳሊ ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለን ኣዛዚ እዚ ምዕራብ ብርጋደር ጀነራል ተኽለ ክፍላይን ኣብ ዝተረኽብሉ ኣብ ምምሕዳር ከባቢ ቡኮ ንኡስ ዞባ ላዕላይ ጋሽ ከም እተዘከረት ካብቲ ቦታ ዝበጽሓና ሓበሬታ ኣመልኪቱ። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ልኡል ባንተ የርጋ ኣብ ዘስምዖ ቃል፣ ኣብ ሃገርና ካብ 2009 ጀሚሩ ዝስራሓሉ ዘሎ ኮም ዘማእከለ ሓፈሻዊ ጽሬትን ምትእትታው ዓይኒ ምድርን ካብ ርሑቕ ከባቢታት ከይተረፈ ብዝለዓለ ይስራሓሉ ከም ዘሎን ጽቡቕ ውጽኢት ይርከቦ ምህላውን ኣብሪሁ። ኣባላት ማሕበር ኣፍረይቲ ጸባ ስጡር ንኡስ ዞባ ሓመልማሎ ሎሚ ዓመት ብዝነበረ ህጡር ክራማት ንጻዕርታቶም ዝድርዕ እኹል መግቢ ጥሪት ክረኽቡ ከም ዝበቕዑን ፍርያቶም ከም ዝወሰኸን ይገልጹ ኣለዉ። ወኪል ኤሪና ዞባ ዓንሰባ መሓሪ በላይ ብዛዕባ ንጥፈታቶምን ረኺቦሞ ዘለዉ ውጽኢትን ዝለኣኾ ጸብጻብ ፍረወይኒ ፍጹም ከተቕርቦ እያ። ብዝነበረ ህጡር ክራማት ጥሪቶም እኹል መግቢ ስለ ዝረኸባ፣ ዘፍርይዎ ጸባ ብልዕሊ ዕጽፊ ከም ዝወሰኸ፣ ሓምላይ መግቢ እንስሳ ከልምዕሉ ዝተዋህቦም መሬት እውን ጽቡቕ ውጽኢት ረኺቦምሉ ምህላዎም ኣባላት ማሕበር ኣፍረይቲ ጸባ ስጡር ንኡስ ዞባ ሓመልማሎ ገሊጾም። ኣብ ዝሓለፈ ዓመታት ብተደጋጋሚ ብዝተኸስተ ሕጽረት ዝናብ ዒላታቶም ብምንቃጹ፣ ንምህርቶም ብኣሉታ ክጸልዎ ምጽንሑ ዝሓበሩ እቶም ኣፍረይቲ ጸባ፣ ከም ውጽኢቱ ዋጋታት መግቢ እንስሳ ብምንሃሩ ቁጽሪ ዝሕዝወን ናይ ጸባ ከብቲ ድሩት ኮይኑ ምጽንሑ፣ ኣብዚ እዋን እዚ ግን ዘለዎም ጥሪት ብቁጽሪ እናበርከታ ይኸዳ ምህላወን ኣብሪሆም። ኣባል ማሕበር ኣቶ ዓብደልዓዚዝ ዓሊ ኣብ ዝሃቦ ሓበሬታ፣ ማሕበሮም ንኸደንፍዑ ብመንግስቲ ንዝተገብረሎም ምትብባዕ ድሕሪ ምምስጋን፣ ከጋጥም ብዝጸንሐ ዋሕዲ ዝናብ ዛጊት ከምቲ ህዝብን መንግስትን ዝጽበይዎ ኣድማዒ ንጥፈታት ከም ዘይሰርሑ ጠቒሱ፣ ኣብዚ እዋን እዚ ግን ኣብ ኩሉ መዳይ ዕቤቶም ከረጋግጹሉ ብዝኽእሉ ጥጡሕ ባይታ ረጊጾም ምህላዎም ኣነጺሩ። ኣቶ ዑቕባስላሰ ኣብርሃም ብወገኑ፣ ገለ ወነንቲ ናይ ጸባ ከብቲ ብውክልና ስለ ዘመሓድርወን ኣብ ዕቤተን ከምቲ ዝድለ ክስጉማ ከም ዘይከኣላ ብምሕባር፣ መንግስቲ ሓምላይ ምግቢ እንስሳ ዘልምዕሉ መሬት ምፍቃዱ፣ ናይ ጸባ ማሽን ምቕራቡን ናይ ልቓሕን ካልእን ሓገዛት ምግባሩን ካብቲ ንኽምዕብሉ ዘካይዶ ጻዕሪ ከም ዝኾነ ብምብራህ፣ ማሕበር ምሕደርኡ ኣመሓይሹ ኪኖ ምርግጋጽ ውሕስነት ጸባ ከባቢኦም ክሓስብ ተማሕጺኑ። ኣቦ ወንበር ማሕበር ኣፍረይቲ ጸባ ስጡር ኣቶ ተወልደ ሰመረ ብወገኑ፣ ኣብዚ እዋን እዚ ማሕበሮም ኣብ ዝሓሸ ኩነታት ከም ዘሎን ኣብ ዕዳጋ እውን እኹል ምህርቲ የቕርብ ምህላዎም ብምሕባር፣ መንግስቲ ኣብ ምርግጋጽ ውሕስነት መግቢ እጃሙ ከበርክቱ ንዝገብረሎም ዘሎ ምድግጋፍ ኣመስጊኑ። ኣብ ዝሓለፈ እዋን ብሰንኪ ሕጽረት ዝናብ ናህሪ ዋጋ ጸባ ምስ ዋጋ መግቢ እንስሳ ተኣሳሲሩ ክንህር ምጽንሑ ዝጠቐሰ ኣቶ ተወልደ፣ ኣብዚ እዋን እዚ ግን ብሰናይ ክራማት እኹል መግቢ ስለ ዝተረኽበ ዋጋ ጸባ ከም ዘጉደልዎ፣ እንተኾነ ግን ትካላት ወሃብቲ ኣገልግሎት ናብ ዓማዊል ጌና ብክቡር ዋጋ ይሸጥዎ ስለ ዘለዉ ምቁጽጻር ክግበረሎም ብምዝኽኻር፣ ሚኒስትሪ ሕርሻ ናይ መድሃኒት ጸገሞም ንምፍታሕ ቆላሕታ ክገብረሎም ተላብዩ። ደም ምልጋስ ጻውዒት ዘየድልዮ ሰናይ ተግባር ብምዃኑ፣ ሕብረተሰብ ከም ባህሊ ከዘውትሮ ከም ዝግባእ ኣባላት ምምሕዳር ንኡስ ዞባ ኣኽርያ ብ14 ጥቅምቲ ደም ኣብ ዝልገስሉ እዋን መዘኻኸሪ ቀሪቡ። ኣመሓዳሪት ንኡስ ዞባ ኣኽርያ ወይዘሮ ዳሃብ ተስፋይ ንኤሪና ኣብ ዝሃበቶ ሓበሬታ፣ መደባት ማሕበር ወለንታውያን ለገስቲ ደምን ባንክ ደምን ምስ ዕለታዊ ጉዕዞ ህይወት ደቂ ሰብ ዘለዎ ምትእስሳር ብምግንዛብ፣ ኩሉ ዜጋ ትሕዝቶ ባንክ ደም ንምህብታም ተሳትፎኡ ከዕዝዝ ጸዊዓ። ብዝተለገሰ ደም ህይወት ንምድሓን ናይ ሕልና ዕግበት ከም ዝፈጥር ዝሓበረ ኣባል ሃገራዊ ማሕበር ወለንታውያን ለገስቲ ደም ኣቶ ሃይለ ክፍለየሱስ ብጊድኡ፣ ንዝተወጽዐት ህይወት ዝትካእ ደም ብምልጋስ ካብ ምድሓን ዝዓቢ ሰናይ ተግባር ከም ዘየለ ብምሕባር፣ ሕብረተሰብ መደባት ማሕበር ንምዕዋት ክነጥፍ ተማሕጺኑ። ማሕበር ዘካይዶ ንጥፈታት ንኽዕወት ተራ ኣካየድቲ ስራሕ፣ ሃገራውያን ማሕበራትን ሕብረተሰብን ክዓዝዝ ኣለዎ ዝበለ ኣቶ ሃይለ፣ በብግዜኡ ተለጊሱ ዝተዋህበ ደም ረብሕኡ ዓቢ ምዃኑ ብምምልካት፣ ኣባላት ማሕበር ንኡስ ዞባ ኣኽርያ ንዝወሰድዎ ተበግሶ ኣመስጊኑ። ለገስቲ ደም ኣብ ዝሃብዎ ርእይቶ፣ ዕላማ ማሕበር ውሑስ ደም ብምዕቃብ ብሰንኪ ስእነት ደም ህይወት ንኸይትጠፍእ ምጽዓር ምዃኑ ብምእማን፣ እቲ ልግሲ ከም ዝፈጸሙ ጠቒሶም፣ ዝለገስዎ ደም ናይ ሕልና ዕግበት ከም ዝፈጠረሎም ገሊጾም። ከም መቐጸልታ ናይቲ ኣብ ውሽጥን ወጻእን ዝርከብ ህዝቢ ኤርትራ ንስድራ ቤት ስዉኣቱ ዝገብሮ ደገፍን ናብዮትን፣ ኣብ ከተማ ኣስመራ ዝነብሩ ሰለስተ ሰብ ጸጋ ተወለድቲ ኩትመውሊዕ ንኡስ ዞባ ጋላ ነፍሒ 24,360 ናቕፋ ብምውጻእ ን87 ስድራ ቤት ስዉኣት ሓገዝ ሂቦም። ብ15 ጥቅምቲ ኣብ ዝተኻየደ ስነ ስርዓት ምርካብ፣ ኣመሓዳሪ ከባቢ ኩትመውሊዕ ኣቶ ገብረህይወት ወልዳይ ንኤሪና ኣብ ዝሃቦ ሓበሬታ፣ ከምዚ ዓይነት ሓገዝ ቅድሚ 5 ዓመታት ብተበግሶ ሰብ ጸጋ ደቂ ዓዲ ዝጀመረ ምዃኑ ብምጥቃስ፣ እቲ ሓገዝ ንሕልና ዘቐስን ሰናይ ተግባር ብምዃኑ፣ ኩሎም ሰብ ጸጋ ክስዕብዎ ተላብዩ። ሰማእታትና ህይወት ሳላ ዝኸፈሉ ኢና ኣብ ልዕሊ መሬትና ኣደልዲልና ንረግጽ ዘለና ዝበሉ ሓገዝ ካብ ዝገበሩ ሰብ ጸጋ ኣቶ ሃይለ ሚካኤል ቀሺ ነጋሽ፣ ዝገበርዎ ደገፍ ንሕልንኦም ብመጠኑ ዘቐስን እምበር ምስ ሞያ ሰማእታት ዝዳረግ ከም ዘይኮነ ጠቒሱ፣ ንስድራ ናይቶም ንህይወቶም ዘይበቐቑ ሰማእታት ንምሕጋዝ ዝከኣሎም ክገብሩ ምዃኖም ኣረጋጊጹ። ወኪል ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ጋላ ነፍሒ ኣቶ ኑርኣየ ገብረህይወት ድማ፣ ነቶም ሰብ ጸጋ ስለቲ ዝወሰድዎ ተበግሶ ድሕሪ ምምስጋን፣ ነዚ ሰናይ ተግባር ኩሉ ዜጋ ክስዕቦ ተላብዩ። ብመስዋእቲ ደቅናን ምሕብሓብ ህዝብናን ንሕበን ዝበሉ ሓገዝ ዝተገብረሎም ስድራ ስዉኣት፣ እቲ ሰናይ ተግባር ብኤርትራውነትካ ዘኹርዕ ምዃኑ ገሊጾም።